شالوم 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 بيتسب እግዚአብሔር አምላክ كما حديركم انا هاكم صلاح الدين سلام تصقنا كريستوس بزحلكم ناي لما انت دما ناي معلت قال دبل بروجرامنا كابسي ار جي انترناشونال تشيرشي نزي معلت لخون قال حبيرنا نرينا لو من كافولو قال كم زبليو دحر نوصي زولدو اناوست زبليو واو دحر نوصي زولدو اناوستي تاي مالتي مخانو خنغركم ريخم صلاي ابيوت بزح عينت نوصታት كفطر يخاليو ግነትና ዋጺ ንዑ ዘናውጹ ናይ እግዚአብሔር ጀጋኑ ናይ እግዚአብሔር ቁብአት ሰብራይ ሰብ ህልሚ እግዚአብሔር አምላኽ ኢዱ በኃይል በልዕሊኦም ትግለጽ ከአ ይውለዱን ይትሱኡንም ስለዚህ ድሕር ነውጽ ዝውለዱ አናውስት ዝብል ክንርኢና ሓቢርና ብዙሕ ጊዜ መጽሐፍ ቅዱስ ተዳኣ ተዓዚብና ነውጽ ጸላኢ ኣብዘላዕለሉ ጊዜ ዝውለዱ አናውስቲ ኣብቲ ጊዜ ትለው ኢየሱስ ንዘልዓለም ጎይታዩ ነውጽ ጸላኢ ኣብዘላዕለሉ ጊዜ ዝውለድ ሙቭመንት ኣብቲ ጊዜ ተኻ አሎ ኣብ መንፈሳዊ ዓለም ዝወጹ ነገራት አለው መጽሐፍ ቅዱስ ከምዚ ይብል ሙሴ ዝተወለደሉ ጊዜ እንድሕሪኢኩም ሙሴ ጅግና ሙሴ አምላኽ ዝቆበኦ ሰብ እሱ ዝተወለደሉ ጊዜ ኣብትናቱ ናይ ሙላዱ ጊዜ ከቢድ ዝኾነ ነውጺ ህፃናት ዝቅተሉሉ ዝነበሩ ጊዜ እዩ ንምንታይ ተተባሃለ አናዋጽ ዝኾነ ሰብ ይውለድ ስለዝነበረ ኢየሱስ ጎይታይ መጽሐፍ ቅዱስ ከምዚ ይብል ኣብ ዘጸአት ምዕራፍ 2 ካብ ሓደ ከምዚ ይብል ሓደ ሰብኣይ ከኣ ካብ ቤት ለዊ ከይዱ ጓል ለዊ ኣእተወ እታ ሰበይቲ ድማ ጠነሰት ወድውን ወለደት ንሱ ጽቡቕ ቆልዓ ምዃኑ ምስ ረኣየት ከኣ 3 ወርሒ ሓበእቶ ደጊም ምሕብኡ ምስ ኣነት ሳጹን ሻምብቆ ወሲዳ በቅጥራንን ብዝፍትን ለቕለቐቶ ነቲ ቆልዓ ናብኡ ኣእትያ ድማ ኣገንገም ሩባ ኣብ ልሳን ኣብ ሰልሰላ አንበረቶ ሓብቱ ድማ እንታይ ከም ዝረኽቦ ክትፈልጥ ርሕቕ ኢላ ደው በለት ጓል ፈርዖን ከኣ ክትሕጸብ ናብ ሩባ ወረደት እተን ኣግራዳ ድማ ገምገም እትሩባ ይዞራ ነበራ ኣብ ማእከል ሰልሰላ ሳጹን ረኣየት እሞ ገረዳ ሰዲዳ ኣምጽኦቶ ከፊታ ድማ ነቲ ህፃን ረኣየቶ እንሆ ኸኣ እቲ ቆልዓ ይበክ ነበረ ደንጊጻትሉ ድማ እዚ ካብ ህፃናት ዕብራውያን እዩ በለት ሽዑ እታ ሓብቱ ንጓል ፈርዖን ካብተን ዕብራውያን ኣንስትነ ዝህፃን እዚ እተጥበልኪ መግዚቶ ክጽዋዓልኪ ክኸይድ በለታ ጓል ፈርዖን ከኣ ኪዲ በለታ እታ ጓል ድማ ከደት ነደ እቲ ህፃን ከኣ ጸዋዕቶ ጓል ፈርዖን ድማ ነዚ ህፃን እዚ ወሲድኪ ኣጥቡለይ ኣነ ከኣ ዓስብኺ ክበኪኤ በለታ እታ ሰበይቲ ድማ ህፃና ወሲዳ ኣጥበወቶ እቲ ህፃን ከኣ ዓበየ ናብ ጓል ፈርዖን እውን ኣምጾቶ ወዳ ድማ ኾነ ካብ ማይ ኣውጽየ ኢላ ስሙ ሙሴ ኣውጽአትሉ ብጣዕሚ ዘገርም ነገር እዩ ሙሴ ካብቶም ኣዝዮም ኣብ ታሪኽ እስራኤል ሓይልን ክብርን እግዚአብሔር ኣብ ህይወቱ ዝተገልጸ ንዓበ ዕላማ ድማ ኣምላኽ ዝተጠቀመሉ ንዓበ ዕላማ ድማ እግዚአብሔር ዝፈጠሮ ሰብ ነይሩ ናይ 430 ዓመት መከራ ናይ እስራኤል ኣብ ማእሰርቲ ግብጺ ኣብ ባርነት ግብጺ ካብዚ ባርነት እዚ ናይ 430 ዓመት ባንዴጅ ካብኡ ኣብቲኹ ዘውጽእ ሓያል ናይ እግዚአብሔር ኢድ ኣብ ልዕሊ ዝተገልጸት ሙሴ ነይሩ ቀሊል ከይመስለኩም ካብ ናይ 430 ዓመት ጉዕዞ ኣብቲኹ ከውጽኦም ብሓይሊ እግዚአብሔር ኣብ ህይወቱ ስለዝተገለጸ እዩ ሓያል ናይ እግዚአብሔር ዓብ ናይ እግዚአብሔር ሰብ ነብትቁብ እግዚአብሔር ኣምላኽ ነብና እግዚአብሔር ኣምላኽ ዝነበረ ድማ እዩ ስለዚ ካብቶም ኣብ መጽሐፍ ቅዱስ ዘለዉ ኢድ እግዚአብሔር ኣብ ህይወቶም ብሓይሊ ዝተገልጸት ኢድ እግዚአብሔር ኣብ ህይወቶም ንዓበ ዕላማን ብሓያል መንገድን ዝተረኣየት ሓደ ካብኦም ሙሴ እዩ ስለዚ እዚ ናይ ኣምላኽ ሰብ እዚ ቁቡእ ነቲ ህዝቢ በረኸቱን መናገፊኡን ዝኾነ ሙሴ እሱ ዝውለደሉ ጊዜ ህፃናት ዝቅተሉሉ ዝነበረ ጊዜ እዩ ኣብቲ ከቢድ ነውፅ ንእስራኤል ወሪድዋ ዝነበረ ጊዜ ነቲ ነውፅ ምጽኢ ዝነበረ ጸልማት ንዕኡ ተመሊሱ ዘናውፅ ህፃን ግን ሽዑ ይውለድ ነይሩ ሪኢኹም ኣሕዋት ዘይነስተውዕሎም ነገራት ሳምታይምስ ጸላእ ነውፅ ኸልዕሉ ኸለዉ እግዚአብሔር ነቲ ነውፅ ጸጥ ዘብሉ ሰባት የተስእ ምህላው ኣይነስተውዕለን ኢና ስለዚ ኣብ ማእከል እቲ ነውፂ ነቲ ነውፅ ዘጥፍእ ሓያል ናይ እግዚአብሔር ሰብ ሽዑ ይውለድ ነይሩ ስለዚ ኣብቲ እስራኤል ከቢድ ነውፅ መጺዋ ዝነበረ ካብ ከቢድ ነውፅ ፈጺሙ ናብ ሓርነት ዘውጽእ ጅግና ናይ እግዚአብሔር ሰብ ሙሴ ይውለደላ ነይሩ ስለዚ ብዙሕ ጊዜ ካብቲ ነቲ ነውፅ ንላዕሊ ድሕርቲ ነውፅ ዝትስኡ ሓያል ናይ እግዚአብሔር ኢድ ኣብ ህይወቶም ትግለጸሎም ቁብኣት ከም ዘለዉ ክንሓስብ ይግበአና እዩ ዘሰይም ድማ ጎይታና ኢየሱስ ክርስቶስ ዝተወለደሉ ጊዜ እንድሕሪኢናዮ ኣብ ማቴዎስ ምዕራፍ 2 ወንጌል ማቴዎስ ምዕራፍ 2 ካብ 13 ክሳብ 8 ከምዚ ይብል
ንሳቶም ምስ ሓለፉ እንሆ መልአኽ እግዚአብሔር ንዮሴፍ ብሕልሚ ተራእዮ ሄሮዶስ ነቲ ህፃን ከቐትሎ ይደሊ ኣሎሞ ተንስእ ነቲ ህፃን ነዲዩን ሒዝካ ናብ ግብፂ ህደም ክሳዕ ዝነግረካ ኸኣ ኣብኡ ጽናሕ በሎ ተንሲኡ ነቲ ህፃን ነዲዩን ሒዙ ብለይቲ ናብ ግብፂ ኸደ እቲ እግዚአብሔር ብነቢ ንወደይ ካብ ግብፂ ጸዋዕክዎ ዝበሎ ምእንቲ ክፍጸም ድማ ሄሮዶስ ክሳዕ ዝመውት ኣብኡ ጸንሐ ሽዑኡ ሄሮዶስ ሰብ ጥበብ ካብ ዝላገጹሉ ከም ዘላገጹሉ ምስ ረአየ ብዙሕ ኮረየ እሞ ንኹሎም ህፃናት ቤተልሔም ኣብ ኩሉ ጎደቦታት ንዝጸንሑ ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመት ካብኡ ንታሕቲ ንዘለዉ ልኢኹ ኣቕተለ ሽዑ እቲ ብነቢ ኤርምያስ ኣብ ራማ ድምፂ ተሰምዐ ዋይ ዋይታን ብዙሕ ብኸያትን ራሄል ስለ ደቃ በኸየት ተወዲኦም እሞ ምድባስ ኣቤት እተባሃለ ተፈጸመ ራሄል ስለ ደቃ በኸየት ተወዲኦም እሞ ምድባስ ኣቤት ንራሄል ደባሲ ኣግን ሽዑ ይውለድ ነይሩ እሱ ድማ ኢየሱስ ክርስቶስ እዩ ርኢኹም እቲ ንእስራኤልን ንብዘላ ዓለምን ኣዕራፍ ዝኾነ ሰላም ወሃብ ዝኾነ ኢድ ኣምላኽ ኣብ ህይወቱ ብሓያል ዘላ ኢየሱስ ክርስቶስ ዝተወለደሉ ጊዜ ሽዑኡ ህፃናት ዝጠፍኡሉን ከቢድ መከራ ዝወርደሉን ዝነበረ ጊዜ እዩ ነይሩ ኣሕዋት ረአዩ ብዙሕ ጊዜ መከራ ክመፁ ከለዉ እግዚአብሔር ብሓይሊ ድሕርቲ መከራ ቀቢኡ ዘተስኦም ናይ እግዚአብሔር ሰባት ክንጽበይ ይግባእ ኢየሱስ ንዘለዓለም ጎይታ እዩ ንምንታይ ተተባሃለ ንነውፅ ዘጥፍኦ ኣናውፅቲ ከይተስኡ ነውፂ ደው ኣይብልን እዩ ንፋስ ደው ዘብሉ ንንፋስ ሓረምቲ ቁብኣት ከይተላዓሉ ንፋስ ደው ኣይብልን እዩ ረአዩ ሕዋት ኣብ ሃገርና ኣብ ኤርትራ ስለ ወንጌል ክንደይ መከራ ንክንደይ ዓመታት ከይዱ እዚ ኩሉ ዓመታት እዚ ኩሉ ነውፂ ዝኸደ ነዚ ኩሉ ነውፂ ፈጺሞም ደው ዘብሉ ቁብኣት እግዚአብሔር ከም ዘልዕል ክንኣምንን ክንጽበን ይግበአና እዩ እታ ምድርቲኣ ንነዊሕ ዓመታት መከራ ሕሊፈያ ንነዊሕ ዓመታት ስለ ወንጌላውያን ክርስቲያን ኣመንቲ ብብዙሕ ምግደራ እዮም ድሓልፉ ዘለዉ እቲ ዝገርመኩም ነገር ግን እዚ ኩሉ ነውፂ ቤተ ክርስቲያን ኤርትራ ካብ ወረዳ ካብ ቤተ ክርስቲያን ኤርትራ ድማ ዝውለዱ ሓደገኛታት ዝኾኑ ንናዋፅ ዘናወፁ ንናዋፅ ዘናውፁ ነቲ ዘፍርሕ ዘፈራርሑ ንጸላኢ ጸጥ ዘብሉ ናይ እግዚአብሔር ኢድ ኣብ ህይወቶም ብሓይሊ ዝተገልጸት ሰብ ጸጋ ሰብ መልኣት ሓያል እግዚአብሔር ኣብ ህይወቶም ብሓይሊ ዝረአ ጀጋኑ ዝውለዱሉ ጊዜ ኣኺሊ እዩ ማለት እዩ ምኽንያቱ ንነውፂ ኣናውፅቲ ይውለዱሉ እዮም ነዚ ኣብ ህዝቢ ኤርትራ ነዚ ኣብ ናይ ኤርትራውያን ቤተ ክርስቲያን ዘጋጥም ዘሎ ከቢድ ናይ ፀበባ ጎደና ክሳብ ሕጂ ቤተ ክርስቲያን ድመጸቶ ንዕኡ ጸጥ ዘብሉ ሓያላት ቁብኣት ጀጋኑ ናይ እግዚአብሔር ሰባት ብሓያል ኢድ ኣምላኽ ኣናውፅቲ ክለዓሉ ላይም ምኽንያቱ ንናዋፂ ኣናዋፅ ኣለዎ ነውፂ ክለዓል ከሎ ቀፂሉ ዝትስእ ድማ ናይ እግዚአብሔር ሙቭመንት ከም ዘሎ ኣይንረስዕ ስለዚ ካብቲ ነውፂ እቲ ድሕርቲ ነውፂ ዝትስእ ነቲ ነውፂ ጸጥ ዘብል ናይ እግዚአብሔር ክብሪ እሱ ይበልጽ ስለዚ ንዓብ ነገር ንጸባበ ንናዋፂ ኣናዋፅ ኣለዎ ሻሎም